ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን እወጹ በጋላኻ ማቴዎስ ሓወይ ጻዕዳ ደም ዋይት ብላድ ሴል ወተሃደር አካላትና እዩ ቀይሕ ደም ሬድ ብላድ ሴል ካ መግብን ኦክሲጅንን ማለት ጋዛው ባታን አውሽቲ 10 ኻሊት ናመላ አካላትና ዑደት ገይሩ ዘበጻጽሕ ህይወታው ዋህዩ ጻዕዳ ደም ከምት ዝበልካዮ ወተሃደር ስለዝኾነ ስሩዕ ምክልኻል ሕማማትን ተጻባት ህዋሳትን ማለት ቫይረስን እዩ ብጫ ደም ፕላዝማ ሴልካ ኣብ ደምና ዝርከብ ረሳሕ ማይ ዘጻረን ንዝቆሰለ አካላትና ድማ ብናይ ገዛ ሩሱ ማይ ብምሕጻብ ዝሕክምን ዶክተር እዩ ስለዚ ህላወን ጥዕና ናይዞም ሰለስተ ዓይነታት ደም ዚኣቶም ንወዲ ሰብ ኣዝዩ ኣገዳሲ እዩ ናሃገርካ ልክዕኸሙ ሚኒስትሪ ፍትሒ ሚኒስትሪ ምክልኻልን ሚኒስትሪ ጥዕናን ዝበሃሉ ሰለስተ አካላት ሚኒስትርታትዮም ህላውነታ ዕቤታን ጥዕናን ዝሕልው ካብ ሰለስቲዮም ሓደ እንተጎዲሉ ወይ ድማ እንተ ሰኒፉ ግን ከምቲ ሰብነትና ብሕማም ዝጥቃዕን ኣብ ሓደጋ ዝወድቕን ሃገርውን ብናይ ደገ ይኹን ብናይ ውሽጢ ዓመፅቲ ተጠቂዓ ኣብ ሓደጋ ትወድቕ ዳዓር ቅዋም ገዛእን ነዳእን ማለት ገባርን ሓዳግን ንኽፍጠር ኣየፍቅድን እዩ ደማሕን ስድብን ማለት መላኽን ቅዋምንካ ዓይንን ሓመድን እዩ በሎም ነቲ ኣብቲ በዓልቲ ቤቱ ኣፈርኔሎ ሰኽቲታት ተንበድብደው ዝነበረ ጀበና ዝቕልቀል ዝነበረ ፈኽሊ ማለት ናይ ቡንዳካ እናጠመተ በዚ መሰረት ድማዩ እዚ ሕጂ ነዲፍናዮን ኣጽዲቕናዮን ዘለና ቅዋም ሃገር ኤርትራ ልክዕ ከም ተቐይሕ ደም ንሰብነት ሃገር ኣዝዩ ኣገዳሲ ዝኾነ ንሃገር ኣብ ካልኣይ ደረጃ ሰሪዕና ብዕቱብ ዝስራሕናሉ ኣዝዩ ኣገዳሲ ሰነድ ስለ ዝኾነኻ ምዕቃቡ ናይ ነፍሲ ወከፍ ንዕቤትን ብልጽግናን ሃገሩ ዝምነን ዝሰርሕን ዜጋ ሓላፍነት እዩ ስሙዑ ዞም ኣሕዋተይ ኣብዚ ኸየስመር ኩሉ ክሓልፍ ዘይደሊ ዓብዪ ሓጀት ማለት ጉዳይ ኣሎ ኣቐዲመ ንሃገር ኣብ ካልኣይ ደረጃ ሰሪዕና ብዕቱብ ዝሰርሕናሉ ኢለኩም ነይረ እዚ ግን እንታይ ማለት እዩ ሃገር ቅድሚ ህዝቢያ ትስራዕ ዝብሉ ዘለምትን ማለት ጨቆንትን ተበለጽትን ከም ዘለው ከነስተውዕል ከም ዘለና ንምብራህ ኢለ ብዝኾነ ይኹን መለክዒ ኣብዚ ዓለም ኣይኮነንዶ ህይወት ዘይብሉ ሓመድ እምንስ ህይወታውያን እንስሳታትን ኣግራብን እንተኾኑ ትሕቲ ወዲ ሰብ እምበር ልዕሊ ወዲ ሰብ ኣይስርዑን እዮም ልዕሊ ወዲ ሰብ ዝስራዕ ዘይኮነስ ምስ ወዲ ሰብ ዝነጻጸርውን ኣብዚ ዓለምና ፍጡር የለን ስለዚ ንቕድም ሃገር ተሃሉ ብድሕሪኡ ወዘተ ዝብል ንዕጨ እምኒ ቅድሚቲ ክቡር ህይወት ወዲ ሰብ ናይ ምስራዕ ልምድን ባህርን ዘለዎም ተበለጽትን መታለልትን ጥራዮም እዚ ዘይ ቅዱስ ሓሳብ እዚ ንጥፋኣትኩምን ንጥፋት ሃገርኩምን ስለ ዝኾነኻ ከይተኣምንዎም ተጠንቀቑ ምኽንያቱ ህዝቢዩ ሃገር ዝፈጥር እምበር ሃገር ኣይኮነትን ህዝቢ ትፈጥር ሃገር ድሒና ህዝብን ተጠፈ እንታይ ፋይዳ ኣለዎ እስከ ንገሩኒ ብምባል ትኩር ኢሉ ጠመቶም ኣብዛ ደቕዚያ ህዋ ህዝቢ ብዘይ ሃገር ዳእሞ እንታይ ትርጉም ክህልወታ ዶክተር በለ ኩራራ ቅድሚ ወዲ ረዛን ዋላውን ሃገር ሃልያ
ኣብ ናጽነት ቀሲኑን ኣሰርሑን ብሰላም ክነብረላ ዘይክእል እንተኾይኑውን ምህላዋ ጥራይ ስንታይ ትርጉም ኣለዎ ድዩ? በለ ወዲ ረዛን እውን ብግድኡ እወ ክልቲኹም ጽቡቕ ኣለኹም። ሃገር ማለት ህዝቢ እዩ። ኤርትራ ሃገርና ኸኣ ብዝተፈላለየ ስማዳ ትጸዋዕ እምበር ከም ሃገር እኮ ካብ ጥንቲ ጥቅምቲ ነይራ እያ። ንዘለዓለም እውን ክትህሉ እያ። እቲ ዘይነበረ እሞ ክህልዎ ህዝቢ ኤርትራ ዝተቓለሰሉ ግን ናጽነት፣ ፍትሒ፣ መሰል ሰላምን ቅሳነትን እዩ። ነዚ ንምርካብ ድማ እዩ ህዝቢ ኤርትራ ን30 ዓመታት ደማዊ ኩናት ኣካይዱ በኸቢድ መስዋዕቲ ናጽነቱ ተጎናጺፉ። እቶም ተቓሊሶም ዝሰዓሮም ጸላቲ ናጽነቱን መሰሉን እንተ ዘይነፍግዎን ወናን ነብሱን መሬቱን ንኽኸውን እንተ ዘይጻብእዎን እኮ ሃገር ንምውናን ወይ እውን ናጽነት ንምምጻእ ኢሉ ብፍጹም ኣይምተቓለሰን። ስለዚ ከይንደናገር ምእንቲ ነስተውዕል። ህዝቢ ኤርትራ ነቲ ቅድሚ 1900 ዓመተ ምህረት ዝተሓንጸጸ ዶባት ሃገሩ ዳግም ሓንጺጹ ኤርትራ ትበሃል ሃገር ንምፍጣር ኣይኮነን ተቓሊሱ። እንታይ ዳ ኤርትራ ትበሃል ዓመሲ ዘሕደግዎ ናጽነት ንምፍጣር እዩ ተቓሊሱ። ናጽነት ዘድልዮኻ ህዝቢ እምበር ሃገር ኣይኮነትን። ስለዚ ተፈጣሪ ልዕሊ ፈጣሪ ዝኾነሉን ዝኸብረሉን ዝኾነ ይኹን ምኽንያት ስለዘየለ ንቕድም ሃገር ዳሓር ህዝቢ ክብልኹም ከለዉ ኣይፋል ቀድም ህዝቢ ዳሓር ሃገር በልዎም። ምኽንያቱ ምእንቲ ሃገር እናበሉ ዘለምቲ ማለት ጨቆንቲ ኣብ ልዕሊ ዘይደልይዎን ዝጸልእዎን ሰብ ስጉምቲ ንምውሳድ ዝጥቀሙሉ ሕሱር ምኽንያት ስለ ዝኾነ እምበኣርከስ ሚኒስትሪ ምክልኻልን ሚኒስትሪ ጥዕናን ናይ ሓንቲ ሃገር እውን ልክዕ ከም ጻዕዳን ብጫን ደም ናይ ሓደ ኣካላት ሰብ ስርሖም ብግቡእ መታን ክዓሙን ክሕይሉን ዘድልዮም ኣጽዋር ክዓጥቁን ክሰንቁን ይግባእ። እዚ ምስ ንገብር ድማ ኢና ቀሲና ብሰላምን ርግኣትን ተሓፊርና ናብ ዕቤትን ምዕባልን እንስጉም። ካልእ ክፍለ ዘለዎ ኩልና ክንጥቃቐሉን ከነስተውዕለሉን ዘለና ጉዳይ እውን ኣሎ። ከምቲ ወዲ ሰብ ካብዞም 3 ኣካላት ደሙ ሓደ እንተሓሚሙ ወይ እንተጐዲሉ ዝስንክል ሃገር እውን ካብዞም ኣቐዲምና ዝጠቐስናዮም 3 ሚኒስትሪታት ሓደ እንተጐዲሉዋ ወይ እንተደኺሙዋ ግድን ይኽትስንክል እሞ ነፍሲ ወከፍ ዜጋ ኣብ ሕግን ስርዓትን ዋጋ ዕዳጋ ኸይእቱ ክጥንቀቕ ከም ዘለዎ እዩ። ብዝኾነ ይኹን ምኽንያት ሕጊ ክጉዕፀጽ ከሎ ምእንቲ ካልእ ኢሉ ዘይኮነስ ምእንቲ ነብሱ ኢሉ ዓገብ ክብል ክኽእል ኣለዎ። በሎም ህዋ ስማዕ እሞ ግን ዶክተር ክሓተካ እዚ ስድቢ ዝበልካ ይሕግስ ክሳዕ ክንዲ ድዩ ንህዝብን ሃገርን ኣገዳሲ? በሎ ኩራራ እወ ቅዋም ንሃገር ልክዕ ከም ቀይሕ ደምና ኣካላትናዩ ኣገዳስነቱ ምሽ ክንብል ጸኒሕና። ከምኡ ስለ ዝኾነ ድማዩ ቀዳሞት ወለድና ቅድሚ ኩሉ ቅዋም ነዲፎም ብምጽዳቕ ንዘመናት ብኡ ዝመርሑ ዝነበሩ። ኣብ ግዛት ምድሪ ባሕሪ ቅድሚ መንግስቲ ኢጣልያ ብወራር ብሓደ ጥሪ 1890 ዓመተ ምህረት ንሃገርና ሙሉእ ብሙሉእ ምቁጽጻሩ ህዝቢ ኤርትራ ንሸሞንቲኦም ሕግታትን ዳባ ኣብ ኩሉ መዳይ ክሰርሓሎም ጸኒሑ እዩ። መንግስቲ ኢጣልያ እውን ኣብ ልዕሊ ዞም ብኹሉ ሙሉ ዝወጾም ዘይነበሮም ብፌማታት ማለት ብፈላጣት ወለድና ዝተነድፉ ብሉጻት ዴሞክራሲ ሰብኣዊ ክብርን መሰልን ብግቡእ ዘካተቱ ሕግታት ህዝቢ ኤርትራ ክብሪ ስለ ዝነበሮ ከም ዘለውን ክቕጽሉ ይፈቒዱ ነይሩ። እቶም ኣብ ዝተፈላለየ ኣውራጃታት
ምድሪ ባሕሪ ክስራሓሎም ዝጸንሐ ሕግታት ዓደቦኻ ገለ ካብኣቶም እቶም ዓበይቲ እዞም ስዕቡ እዮም ነይሮም። ቀዳማይ ስርዓት ክሌመንሳ እዩ ብቋንቋ ትግርይ። ካልኣይካ ሕጊ 7 ዓንሰባ ኣብ ዘማት ታሕታይ እዩ። ሳልሳይ ድማ ስርዓት ኣድገመ ምልጋእ ኣብ ሰራይ እዩ። ራብዓይካ ስርዓት ኣድግና ተገለባ ኣብ ኣኮሎ ግዛይ እዩ። ሓምሻይ ድማ ስርዓት ሃብተ ስሉስ ገብረ ክርስቶስ ኣብ ሓማሴን እዩ። ሻድሻይ ድማ ስርዓት ለጎጭዋ። ሻብዓይካ ስርዓት ካርነሽም። ሻምናይ ድማ ሕጊ ላምዛ ሰሓርቲ ኣብ ወቐርትን ዳምባን እዮም ነይሮም። ክሳዕቲ 99 ዓንቀጻ ዝነበሮ ህንፃ መንግስቲ ናይ ኤርትራ ዘርእስቱ ብኽኢላታት ውድብ ሕብራት ሃገራትን ልኡኽ ቦሊቫዊ ኤንዞ ማቴንዞን ተነዲፉ ብ10 መስከረም 1952 ዓመተ ምህረት ብባይቶ ኤርትራ ዝጸደቐን ኣብ መወዳእታ ድማ ብ11 መስከረም 1952 ዓመተ ምህረት ብንጉስ ሃይለ ስላሴ ተፈሪሙ ኣብ ግብሪ ውዒሉ ዝትኮ ህዝቢ ኤርትራ ብሕግታት እንዳባዩ ዝምራሕ ነይሩ። ድሕሪ 14 ሕዳር 1962 ዓመተ ምህረት ድማ ኤርትራ ሃገርና ብመንግስቲ ኢትዮጵያ ምስተላሕቀት ማለት ምስተላገበት ንነባርን ሓድሽን ሕጊ ህዝቢ ኤርትራ ጉዒፎም ነቲ ሰብኣዊ ክብርን መሰልን ከምኡውን ዴሞክራሲ ዘይነበሮ ብ16 ሐምለ 1931 ዓመተ ምህረት ብንጉስ ሃይለ ስላሴ ዝተነድፈን ዝጸደቐን ንጉሳዊ ሕጊ ኢትዮጵያ ክጥቀምዩ ተገዲዱ ነይሩ። ብቕድሚኡ ዝነበረ ቀዳማይ ሕጊ ኢትዮጵያ እውን እቲ ኣብ 1450 ዓመተ ምህረት ኣብ ግዜ ሃፀይ ዘርአ ያዕቆብ ዝተነድፈ ፍትሐ ነገሥት ዝበሃል ሕጊ ሃፀያት ጎንደር ነይሩ። ሕጊ ንጉስ ሃይለ ስላሴ ክሳብ 1978 ዓመተ ምህረት እዩ ንኢትዮጵያ አገልጊሉ። ብድሕሪኡ ስርዓት ደርግ እንደገና ኣብ 22 ለካቲት 1978 ዓመተ ምህረት ሳልሳይ ሕጊ ኢትዮጵያ ስለ ዝነደፈ ህዝቢ ኤርትራ ነዚ ዘይስልጡን ሕጊ ዝውን ክሳብ 1991 ዓመተ ምህረት ክምራሓሉ ተገዲዱ ነይሩ። ሕጂ ድማ እነሆ ክቡር ህዝቢ ኤርትራ ድሕሪ መሪርን ከቢድን ነዊሕ ቃልሲ ክቡር መስዋዕቲ ከፊሉ ናጽነቱ ብምጉንጻፍ ወናና ሃገሩን ቅዋሙን ኮይኑ ከምቲ ናይ ቀደም ኢትዮጵያውያን ዝሸሙሉ ራእስታት ዘይኮነስ ባዕሉ ቆጽሊ ብዘውደቐሎም ባሕር ነገሥታት ደቁ ከም ቀደሙ እናተመርሐ ንዘለዓለም ብሰላምን ክብርን ክነብር እዩ። ነዚ ሰላምን ክብርን ዝዋሕሱኻ እዚ ሕጂ ነዲፍና ኣጽዲቕናያ ዘለና ሕጊ እምበር ካልእ ኣይኮነን። ሕጊ ዘይብሉ ህዝብን ሹም ዘይብሉ ንህብን ሓደኦም ዞም ኣሕዋተይ ኣብ መወዳእታ ዕጮም ከዓ ምብትታን እዩ። ምሕደራና ክጸፍፍ እንተኾይኑ ከዓ ግድም ብሕጊ ክንምራሕ ኣለና። ድሓር እዚ ሕጂ ኣብዚ ኸተማ ንሪኦ ዘለና ዓቕምን ኣገባብን ኣመሓዳድራ ህዝቢ ኣብ ሓፂር ግዜ ክቕየር ኣለዎ። ምኽንያቱ ወተሃደር ኣመሓዳሪ ሰራዊት እምበር ኣመሓዳሪ በርጌሳት ክኸውን ስለ ዘይክእል ሞዩ ይኮነን። ንሰብ ኣብ ዘይሞዩኡ ምስራዕኻ ውፅኢቱ ዕንወት እዩ። እዚ ዓስቢ ምግዳሎም ተባሂሉ ነዞም ኣሕዋትና ናሓትናን ተዋሂቦም ዘሎ ዘይዓቕሞም ስልጣን ሲቪላዊ ምሕደራኻ ቅልጡፍ እርማት ክግበረሉ ኣለዎ። ቅድም ቀዳድም ኣመሓደርቲ ህዝቢ ወይ ድማ ሰበ ስልጣን መንግስቲ ኩላቶም ጊላታት ህዝቢ እምበር ጎይቶት ህዝቢ ከም ዘይኮኑ ብንጹር ክነገሮምን ክመሃርዎን ይግባእ። እንተ ዘይኮይኑ
كم زعجين ريو زلنا زي بهلنان زي لمدنان طباين بهرن مالت نسبات عبيتي يخونون عشتو بزي قدس أتا سباي أتا سبيتي نعسكتي وزتنا بلكا مزنت ألن بهلن لمدن هزبي إرساي كونن سلازي عبكندو أنتايك سمعكم أبو أنتايك إزازك نادة أنتايك التحابابرك كذا حوي أنتايك حجزك كذا حبتي أنتايك حجزك كذا حبتي أنا بلو خم حدر كغل اللوم إزك جواب زدما ننوس ولدو كورس واللوم صبغ بهالن كبرتاتن حبرة سب بزا جواب زيو زعبن زوار عرسن بمبال نتا أول بون أوريدا قرص بزغبلت بعلت بيتو شكرا جمعي إلو تقبل شكرا يغني اللي مالتيو بعرب ود سب كيبلنبر كيبالا يكونن كفرهن كطنققن زلو سلازي سبات كيبلوخا زيكونكاس نسخان سبات كيتبلو ميخا تفرس زلكا دحر كم تبترن دونغولان اعصم تخسبرو يخولو يخونيوم صرفن حميتان جن منم كغبر ايكلنيو زتباله صرف زغدللكا يبلون زملالكاون يبلون سلازي كيتبهال الكاي تفرح فرهي ابتا وشطخا زلو صلمات يتفطر زفرح ነገር አለ الكان تحاسبك خا اب غزا رسخا زلكا خبرن ادناقوتن بمعباي اوشطخا مبرهت ولعمو تبع ود سب زخسرا غزي انتليا اتاب زي قسانتن بحسابن بچنقتن برعدن فرهن كيتحغوسه ወይ ከይቀሰነ ዘሕልፋ ግዜ ጥራያ ስለዚ በዝኾነ ነገር አይትጨነቁን አይትርዓዱን ጭንቁን ርዑድን ሓንጎልካ መፍትሕ ሓሳብ ከሐስብ አይክልኒ ምኽንያቱ ከመይ ገይሩ ካብቲ ሽግር ይሃድም እምበር ከመይ ገይሩ ሽግሩ ይፈታሕ ከሐስብ አይኮነሉን እዩ ዳሕራ ዝተውዕል ነጋሐወይ ከይብሉን ዝብል ሰብ ካብ ዝብሉ ወይ ተርፍኒው زبال زربالو ننفس خمبر نسبيل كايتنبر زحوي ولا الدخاخي فلت كامن بارغن زتصور نجر ايكونن رقصنياي انا ربي نغس دبنا انت زي الاكلو نيرو ماتي وساب زلو درجاي محلو نيرو بلوم دكتور قاسم كبيره عتبيلو دحن دكتور قسيلان حسبولينا بلو ودرزان شعو بات حسابات سلز تتراترن كامت كراراز بلو نحميتا سبات سلز سقن اتا ودرزان ابونا ديون بغازيت ادللو اتبل زربان حميتان ون باقو كبدتو عراي صبو حسبلو قعزو ساوامو كما ينبره اسكا خبز حلفكمو اعلولنا بلوم ابزاد غزيا فش خيلو سوا ولاو كخم تتصبنا تزي صنحنا اب سوا كن بزح صبقن حماق انت ماهرنا اينا دكتور وا اموتا توريرا تبها زلا بادمخه ناي منديا بادمه بحالالو بادمه مالت بقانقا خناما غولغول مالتيو بادمخه
برقز كم سما قوليا إذا ما بقس كل حماغ نجر مالت مغسلتن موتن عنوتن من مزوال نخد كون تماريس أزل لابد مجن ناي وحق اليانسا أنك إذا أنت سألالي زولو خيناتن عنوتن بمبال تكوريلو تأمتهم عبسا دغزيا امباركس نابتا قدمو السفت أمتات قدم مغاد ناسي بزد عرواي كنجمر تأنك ناي تقريتشت بربع شدشتا قنبوت شحن شعات ميتن تيس عن شمونتن عامة مرت قال أبالات نايتا أب شحن شعات ميتن تيس عن شعاتن عامة مرت نقود دايدوب إيرتران إثيوبيان كتكتاتل زقومت حايل عمام زخونو أبالات حايلتات مكلخال إيرترا نزتيلهم نابي إثيوبيا مساقرو أبت مسخبرت تساتا إثيوبيا زتقبرا نايعد قوخم أوردو أين ورد مللس بحايلتات إثيوبيا بتقيس لاستقتلو كم قبرا ملسناتو سراويت إيرترا عرب نقو شمون تقوم بشحن شعات ميتن تيس عن شمون عامة مرت زدت وهذا متقعت بموساد نتو ماباد من كبابي عن زنبورو ملشان بوليسن إثيوبيا تصراريقو بمسقواق نتو بوتا ملو بملو تقصاصرو بدحرز سقوم تزد مايو اتبنا إثيوبيا هزبتات وياناي ديمقراسياوي جنبار مالت إيه ودك زمرح بارلاما إثيوبيا بهصوص تأكيبو بزعبات تتصامة دحر مزتاي أبسومونو مالت ربع عصرتو سلسة قنبوت شحنت شعات ميتن تيس عن شمونتن عامة مرت أبلع لسراويت إيرترا أدلاي زولو سقومت نخوصد نحايلتات مكلخ الإثيوبيا زاززة إذا عند بتاو أواج كيناتكا ناخاتكم تراي زي كونس نملا حزب إيرتران حزب إثيوبيان كمون نحزب علما سنبيديو زي سنبدا أكال نتليوخا حزب علت عسران شعاتن قنبوت شحنت شعات ميتن تيس عن حادن عامة مرزغمة جزياو منقس إيرترا ترايو مغنياتو إذا أواج كينات الزخم زمتسئ بتقدميو زنبرا حاد عامة زغطسرة مستيرا وركبات كلتيو منقسات أنفتو أقدمو يفلطوني تبيون سلازنبرا إذا بعصرتو سلسة قنبوت شحنت شعات ميتن تيس عن شمونتن عامة مرت أبلع لي إيرترا كينات زأوجة منقس إثيوبيان دقنا نصباحيتو عصرتو 4 قنبوت شحنت شعات ميتن تيس عن شمونتن عامة مرت ون نودبات إيرترا نعسبن مصوعن كم زي تقملنا فلته بدحرز مغلص زخا كابينه غزياو منغس إيرترا شعو معلت تأكيبو منغس إثيوبيا يوتكعنا امبر نعنا يتكعنايو انز تحسو زخونه يخون صر حبريتا زي بلو مغلص وصه اتي بحيل استورر مريتي بحيل خملس يلو زفكر منغس إثيوبيا جن بزدو كيبله بعلا 3 سنة شحن شعات ميتن تيس عن شمونتن عامة مرت قداماي ورار زتسميه بوغن أنبسة قلبا أبلع لسراويت إيرترا متو ملقعت فنوه